እዚ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሶኒ 9 ታሕሳስ ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ብተምሃሮ ማእከል ትምህርትን ዳህሳስን ዝተዳለወ ዓውደ ትርኢት ዕዮ ዲጂታዊ ቴክኖሎጂ ተኸፊቱ። ኣብ ንኡስ ዞባ ዳህላክ ኣብ ባህላዊ ውርሻታት ዘተኮረ ዳህሳስን መጽናዕትን ተኻይዱ። ኣብ ንኡስ ዞባ ሃበሮ ኣብ ምዕቃብ ማይን ሓመድን ዝተሰርሐ ስራሕ ተሞጊሱ። ሶርያን ትካላታን ንምዕቃብ ናይ ኩሉ ሶርያዊ ምትሕብባርን ምርድዳእን እዋናዊ ተልእኾ ምዃኑ ተገሊጹ። ኣሜሪካ ኣብ ኤውሮጳን ኤስያን እተዋድዶ ኣጽዋር ብዓይነትን መጠንን ተዛይዶ ከም ዘላ ሩስያ ሓቢራ። እስራኤል ኣብ ወሽመጥ ቓዛ ተካይዶ ዘላ ደብዳብ ከተቋርጾ ዝጽውዕ ሰልፊ ኣብ ኣውስትራልያን ፓኪስታንን ተኻይዱ። ዝርዝር ዜና። ማእከል ትምህርትን ዳህሳስን ተምሃሮ ኪኖቲ ኣብያተ ትምህርቲ ብስሩዕ ዝቐስምዎ ፍልጠትን ዘጥርይዎ ክእለትን ግብራዊ ፈተነታት ዘካይድሉን ዝመራመሩሉን እዩ። ብተምሃሮ ማእከል ትምህርትን ዳህሳስን ዝተዳለወ ዓውደ ትርኢት ድማ ኣብ ቀጽሪ ኤክስፖ ተኸፊቱ ኣሎ። ጋዜጠኛ ሳሙኤል ሃብተ ሚካኤል ንዘዳለዎ ጸብጻብ ዳናይት ተስፋዝጊ ከተቕርቦ እያ። ብምትሕብባር ማእከል ትምህርትን ዳህሳስን ተምሃሮን ጨንፈር ትምህርቲ ዞባ ማእከልን ዝተወደበ ዓውደ ትርኢት ዕዮ ዲጂታላዊ ቴክኖሎጂ ተምሃሮ ካልኣይ ደረጃ ትማሊ 8 ታሕሳስ ኣብ ኣስመራ ቀጽሪ ኤክስፖ ተኸፊቱ። ኣብቲ ሚኒስተራት ዝርከብዎም ላዕለዎት ሰብ መዚ መንግስትን ግንባርን ዝተረኽብሉ ስነ ስርዓት ወኪል ሚኒስተር ትምህርቲ ኣቶ ጴጥሮስ ሃይለማርያም ኣብ ትካላት ትምህርትን መሰልጠኒ ማእከላትን ሃገርና ብውሱን ደረጃ እኳ ተኾነ ኣበርክቶ ዝገብሩ መደባትን መሳርሒታትን ተኣታትዮም ይስርሓሎም ከም ዘሎ ብምጥቃስ፣ ኣብ መስርሕ ምምሃርን ምስትምሃርን ዘለዎም ኣበርክቶ ብዕቱብ ተገምጊሙ ብውሁድ ኣገባብ ግዜኦም ሓልዮም ናብ መሳርዕ መሳለጥያታት ትምህርቲ ክኣትዉ ኣገዳሲ ከም ዝኾነ ገሊጹ። ኣብ ዞባ ማእከል ዝካየድ ዘሎ ፈተነታት ዓውደ ትርኢት ዕዮ ዲጂታላዊ ቴክኖሎጂ ተምሃሮ ኣካል እቲ ዝዓበየ መርሓ ምዃኑ ዝሓበረ ኣቶ ጴጥሮስ፣ ደረጃ ብደረጃ እናሰፍሐን ንብዙሓት ተምሃሮ ዕድል እናፈጠረን ዝኸደሉ ኩነታት ክፍጠርን ናብ ኩለን ዞባታት ክባጻሕን ክጸዓረሉ ምዃኑ ኣብሪሁ። ዳይሬክተር ማእከል ትምህርትን ዳህሳስን ተምሃሮ መምህር ደስበለ መሓሪ ብጊድኡ፣ ዕላማ እቲ ማእከል ተምሃሮ ኪንዮቲ ኣብ ኣብያተ ትምህርቲ ብስሩዕ ዝቐስምዎ ፍልጠትን ዘጥርይዎ ክእለትን ግብራዊ ፈተነታት ዘካይድሉን ዝመራመሩሉን ከምኡውን ስነ ፍልጠታዊ ኣመለኻኽትኦም ዘስፍሕሉ ባይታ ንምጥጣሕ ከም ዝኾነ ብምጥቃስ፣ እቲ መደብ መንፈስ ሓባራዊ ስራሕ እውን ከም ዝኹስኩስ ኣገንዚቡ። ነቲ ስልጠና ካብ ዝሃቡ መሃንድስ ፊልሞን ሃብተ ድማ፣ እቲ ክሳብ 15 ታሕሳስ ዝቕጽል ዓውደ ትርኢት ብተምሃሮ ዝፈረየን ዝማዕበለን ውጽኢት ቴክኖሎጂ ኮምፒውተርን ሮቦትን፣ ኤሌክትሪክሲቲ፣ ኤሌክትሮኒክስን ሰብ ሰርሖ ብልሕን ከም ዘጠቓልል ብምሕባር፣ ዘሎ ሕጽረታት ተፈቲሑ እቲ ስልጠና ብዘላቕነት ክስርሓሉ ተላብዩ። ኣብ 2008 ዝተመስረተ ማእከል ትምህርትን ዳህሳስን ተምሃሮ ኣብ 3000 ትርብዒት ሜተር ዝተደኮነ ትምህርታውን ምርምራውን ማእከል እዩ። ኣብ ንኡስ ዞባ ዳህላክ ኣብ ባህርያውን ባህላውን ጸጋታት ትሕቲ ባሕርን መሬታዊ ክፋል ደሴታትን ዘተኮረ ዳህሳስን መጽናዕትን ተኻይዱ። ንጸብጻብ ወኪል ኤሪና ኢብራሂም ዑመር ያሲን ሳልሕ ከቕርቦ እዩ። ብምውህሃድ ክፍሊ ባህልን ስፖርትን ዞባ ሰሜናዊ ቀይሕ ባሕሪ፣ ሚኒስትሪ ሃብቲ ባሕሪ፣ ጨንፈር ቱሪዝምን ትካል ኣገልግሎት ንቑጣን ጉዕዞ ባሕርን ኤርትራን ካብ 24 ሕዳር ክሳብ 2 ታሕሳስ ኣብ ባህርያውን ባህላውን ጸጋታት ትሕተ ባሕርን መሬታዊ ክፋል ደሴታት ዳህላክን ዳህሳስን መጽናዕትን ተኻይዱ። እቲ መደብ ኣብ ምብራቓውን ሰሜናዊ ምዕራብን ሸነኽ ናይታ ደሴት ንዝርከብ ባህላውን ባህርያውን ጸጋታት ብሓፈሻ፣ ታሪኻዊ ቦታታት፣ ቅርስታት፣ ኩነታት ኣዕዋፍ፣ ዓሳታትን ዕምባባታት ባሕርን ከኣ ብፍላይ ንምፍታሽ፣ ንምክታልን ኣብ መጻኢ ዝትግበር ናይ ምዕቃብ መደባት ንምውጣንን ዝዓለመ እዩ። ሓላፊ ጨንፈር ባህሊ ኣቶ ዮሃንስ ገብረየሱስ ኣብ ዝሃቦ ሓበሬታ፣ እቲ ሓበራዊ ስራሕ መቐጸልታ ናይቲ ኣብ 2019 ኣብቲ ከባቢ ዝተሰላሰለ መደብ ከም ዝኾነ ብምጥቃስ፣ ብርክት ዝበሉ ስነ ጥንታውን ታሪኻውን ቦታታትን ኣሰራትን ተለልዮምን ብዝግባእ ተሰኒዶምን ከም ዘለዉ ኣረዲኡ። ዛጊት ኣብ ደሴታት ሃርሚል፣ ሮመያ፣ ውስታ፣ ካዱ፣ ኢስራቱ፣ ዲፍኒን፣ ሓራት፣ ድሕል፣ ሳጋላ፣ ፈረኽ ሳጋላ፣ ሳልማ፣ ኣውካን፣ ሞጋዲሕን ብልሑሰርን ብዝተኻየደ መጽናዕትን ስነዳን ጥንታዊ መቓብራት፣ መስጊድ፣ ጥንታዊ መዐሸጊ ጀላቡ፣ ብሓጺንን እምንን ዝተሰርሐ መሐበሪ መራኽብ፣ ላይት ሃውስ፣ ከምኡውን ኣብ ካልኣይ ኲናት ዓለም መዓስከር ወተሃደራት ጥልያን ዝነበረ ቦታታት፣ 17 ሜትሮ ዝቑመታ ዝጠሓለት ጃልባ፣ ጥንታዊ መሳርሒ ኲናት፣ ፍርስራስ ኣባይትን ካልእን ብግቡእ ከም እተሰነደ ኣብሪሁ። ኣባል ጨንፈር ምርምር ሚኒስትሪ ባሕሪ ኣቶ ፊልሞን ተወልደ ብወገኑ፣ ጎኒ ጎኒ እቲ ኣብ ባህርያውያን ባህላውን ጸጋታት ትሕተ ባሕርን መሬታዊ ክፋልን ዝተኻየደ ሓበራዊ ስርሓት፣ ህሉው ኩነታት ዕምባባታት ባሕሪ፣ ጎብየ ባሕሪ፣ ኣዕዋፍ ባሕርን ካልእን ንምፍላጥ ዕዉት መጽናዕታዊ ስርሓት ከም እተሰላሰለ ብምጥቃስ፣ ኣብ መጻኢ ብዝሓየለ ከም ዝቕጽል ጽኑዕ እምነቱ ገሊጹ። ኣስታት 210 እኩባት ደሴታት ዝሓቁፍ ንኡስ ዞባ ዳህላክ፣ ካብ ከተማ ባጽዕ ንሸነኽ ሰሜናዊ ምብራቕ ኣስታት 60 ኪሎ ሜትር ርሒቑ ይርከብ። ኣብ ንኡስ ዞባ ሃበሮ ኣብዚ ዓመት እዚ ዝተዓመ ኣድማዒ መደባት ምዕቃብ ማይን ሓመድን ኣብ መጻኢ ንዝሰላሰል ድልዱል ሰረት ዘንጸፈ ምዃኑ ብ28 ሕዳር ኣብ ዝተኻየደ ገምጋም ተገሊጹ። ኣብ ዝቐረበ ጸብጻብ፣ 395 ሄክታር ዛላ ብእምኒ ኣብ መሬት ሕርሻ ክስራሕ እንከሎ፣ 651 ሄክታር ከም ዝተጸገነ፣ ኣብ ምፍዋስ ማይ ኩዖ ድማ 257 ኪሎ ሜተር ቅናታዊ ዛላ ከም ዝተሰርሐን ልዕሊ 480 ኪሎ ሜተር ከም ዝተጸገነን በሪሁ። ብተወሳኺ፣ 85 ሜትሮ ኩቦ ከትርታት ከም ዝተሰርሐን ኣስታት 62 ሜትሮ ኩቦ ከም ዝተጸገነን ክሕበር እንከሎ፣ ኣብ ምህርቲ ሕርሻ እወታዊ ጽልዋ ከም ዝነበሮ ተነጺሩ። ንንጥፈታት ምግራብ ብዝምልከት ድማ፣ 37,580 ፈልስታት ከም ዝተተኸለ ተሓቢሩ። መስርሕ ፕሮጀክት ማይ ሃበሮ ጻዕዳን ጸሊምን ኣብ ምቅላል ጸገም ዝስተ ማይን ምህብታም ትሕተ ባይታዊ ማይን ጽቡቕ ውጽኢት ከም ዝተረኽቦ ክግለጽ እንከሎ፣ ጸገም ዘለወን ዓድታት ፍታሕ ክግበረለን ለበዋ ኣቕሪቡ። ተሳተፍቲ ኣብ ዝሃብዎ ርእይቶ፣ ሕጽረት ኣምቡላንስ ኣተኩሮ ክግበረሉ፣ ኣብ ዓሪታይ ጥራይ ተሓጺሩ ዘሎ ኣገልግሎት ኤሪቴል ዝሰፍሓሉ መገዲ ክናደ፣ ከምኡውን ሕጽረት መጓዓዝያን ትካላት ጥዕናን ቆላሕታ ክግበረሉ ተላብዮም። ኣመሓዳሪ ንኡስ ዞባ ሃበሮ ኣቶ ፍትዊ ገብረ መስቀል ኣብ ዘስምዖ ቃል፣ ብቕዓት ትምህርቲ ንምሕያል ብዕቱብ ክስራሕ፣ ስሩዕ ማእቶታዊ ንጥፈታት ኣብ ግራውትን ጽርግያን ክካየድ፣ ምኽፋል ግብሪ መሬትን ጥሪትን ድማ ክድፈኣሉ ምዃኑ ኣነጺሩ። ኣብ ንኡስ ዞባ ሰንዓፈ ምምሕዳር ከባቢ መነኩሴቶ ኣብ ዝሓለፈ ክራማት ብዝወቕዐ ብርቱዕ ንፋስ ዝተሓወሶ ዝናብ ከፊላዊ ዕንወት ዝወረዳ ናይ መባእታን ማእከላይን ደረጃ ቤት ትምህርቲ ነበርቲ ብዝወሰድዎ ተበግሶ ተጸጊና። ኣመሓዳርቲ ምምሕዳር ከባቢ ኣቶ ካሕሳይ ተኽለ ኣብ ዝሃቦ ሓበሬታ፣ ነቲ ኣብ መጨረሻ ወርሒ ሰነ 2024 ብዝወቕዐ ብርቱዕ ዝናብ ዝወረደ ዕንወትን ንምጽጋንን ንዝተወስደ ስጉምቲ ብምምስጋን፣ እቲ ዕማም ኣብ መስርሕ ምምሃርን ምስትምሃርን እወታዊ ተራ ከም ዝገበረ ገሊጹ። ርእሰ መምህርታ ቤት ትምህርቲ መምህር ኣብርሃም እምባየ ኣብ ዝሃቦ ሓበሬታ፣ ኣብ ርእሲ እቲ ብነበርቲ ዝተወስደ ስጉምቲ፣ ጨንፈር ሚኒስትሪ ትምህርቲ ዞባ ደቡብን ቤት ጽሕፈት ትምህርቲ ንኡስ ዞባ ሰንዓፈን ዝተበላሸወ መጽሓፍቲ ብቕልጡፍ ብምትክኦም፣ ተማሃሮ ከይተሰናኸሉ ትምህርቶም ብግቡእ ክከታተሉ ከም ዝበቕዑ ሓቢሩ። እዚ ከምዚ ኢሉ እንከሎ፣ ማሕበር ልምዓት ምትሕግጋዝ ሩባ ዛራ መነኩሴቶ ብዘበርከቶ 250,000 ናቕፋ ንተማሃሮን መምህራንን ዘገልግል ብጸሓያዊ ጸዓት ዝሰርሕ ፕሮጀክት ጽሩይ ዝስተ ማይ ተዋዲዱ። እቲ ፕሮጀክት 10,000 ሊትሮ ማይ ዝሕዝ ዓቢ ገንኢ፣ ካብ ዒላ ዝጭንጉዕ ናውቲ ጸሓያዊ ጸዓትን ከም ዘጠቓልል ኣወሃዲ ናይቲ ማሕበር መምህር ተኽለማርያም ኣብርሃ ገሊጹ። ኣብ ዓመተ ትምህርቲ 1994 1995 ናብ ማእከላይ ደረጃ ዝተሰጋገረት ቤት ትምህርቲ መነኩሴቶ ኣብዚ እዋን እዚ 531 ተማሃሮ ኣለውዋ። ኣብ ንኡስ ዞባ ከረን ኣባላት 10 ንኡስ ጨናፍር ህግደፍ ሰራሕተኛታት መንግስቲ ካብ ወርሓዊ ደሞዞም ዘዋጽእዎ ገንዘብ ን23 ደቂ ስዉኣት ተምሃሮ ተመቓሪሑ። ብ5 ታሕሳስ ኣብ ዝተኻየደ ናይ ምርኽኻብ ስነ ስርዓት ኣቦ ወንበር ናይተን ንኡስ ጨናፍር ህግደፍ ዋና ዳይሬክተር ክፍሊ ቱሪዝም ኣቶ ሳልም ዓሊ ኣብ ዘስምዖ ቃል፣ ምሕጋዝ ስድራ ስዉኣት ንመንግስቲ ጥራይ ዝግደፍ ጾር ከም ዘይኮነ ብምጥቃስ፣ እቶም ሰራሕተኛታት ዝወሰድዎ ተበግሶ ብኻልኦት ኣካላት ክሰዓብ ኣዘኻኺሩ። ጸሓፊ ህግደፍ ዞባ ዓንሰባ ኣቶ ሃይለ ተወልደብርሃን ብወገኑ፣ ምድጋፍ ስድራ ስዉኣትን ጽጉማት ወገናትን ክዕቀብ ዝግብኦ ኣካል ክብርታት ሕብረተሰብና ከም ዝኾነ ብምግላጽ፣ ንዝተወስደ ስጉምቲ ሞጊሱ። ብሃገራዊ ፌደሬሽን ቅድድም መኪናን ሞተር ብሽክለታን ዝተወደበ ሃገራዊ ውድድር ትማሊ ሰንበት 8 ታሕሳስ ኣብ ኣስመራ ከባቢ ቤት ገርግሽ ተኻይዱ። ኣብዚ ብኣሽሓት ዝቑጸሩ ኣፍቀርቲ ስፖርት ብኣካል ዝተዓዘብዎን ብኤሪ ቲቪ ብቐጥታ ዝተፈነወን ን5 ሰዓታት ዝቐጸለ ውድድር ኣብ ሸውዓተ ምድባት ዝተኸፋፈሉ ልዕሊ 70 ተቐዳደምቲ ተሳቲፎሞ። በዚ መሰረት ካብ 1000 ሲሲ ክሳዕ 2000 ሲሲ 67 መካይን ኣብ ሽዱሽተ ምድብ ከምኡውን ኣብ ክልተ ደረጃ ማለት ናይ 125 ከምኡውን 175 ሲሲ ዝተኸፋፈላ ሸውዓተ ሞተር ብሽክለታ ተወዳዲረን። ኣብ መወዳእታ ንዕዉታት ሽልማት ክዕደል እንከሎ ኣብቲ ውድድር ዝተሳተፈት እንኮ ጓል ኣንስተይቲ ሲና በረኸት ድማ ብፍሉይ ተሸሊማ። ዝኸበርኩም ተኸታተልትና፣ ዜናታት ውሽጢ ሃገር ኣብዚ ፈጺምና ኣለና። ንዜናታት ወጻኢ ክንምለስ ኢና። ምሳና ጽንሑ። ቀዳማይ ሚኒስተር ሶርያ ነበር መሓመድ ቃዚ ኣልጀላሊ፣ ሶርያን ትካላታን ንምዕቃብ ናይ ኩሉ ሶርያዊ ምትሕብባርን ምርድዳእን እዋናዊ ተልእኾ ምዃኑ ሓቢሩ። እዚ ዝተገልጸ፣ ሶርያ ብ8 ታሕሳስ ኣብ ትሕቲ ቁጽጽር ዕጡቓት ጉጅለታት ድሕሪ ምእታዋ፣ ክሳብ ኩነታት ዝረጋጋእ ንዝጸንሐት ትካላት መንግስቲ ከመሓድር ድሕሪ ዝተዋህቦ ግዝያዊ መዝነት እዩ። ሓደ ካብቶም ንሶርያ ተቖጻጺሮም ዘለዉ ልፍንቲ ተቓወምቲ ሓይልታት ምስ ሽበራዊ ጉጅለ ኣልቃዒዳ ጥቡቕ ምትእስሳር ከም ዝነበሮ እዩ ዝግለጽ ዘሎ። ዕጡቓት ጉጅለታት ንከተማ ዴማስቆ ክቆጻጸሩ ድሕሪ ምጅማሮም፣ ፕሬዚደንት ሶርያ ነበር በሻር ኣልኣሰድ ናብ ሩስያ ከም ዘምርሐ ንዝወሃብ ሓበሬታ፣ መንግስቲ ሩስያ ብወግዒ ከም ዘረጋገጾን ንዕኡን ንስድራ ቤቱን ብሰብኣዊ ምኽንያታት ዑቕባ ከም ዝሃቦምን ኣነጺሩ። ውድብ ሕቡራት ሃገራት ድማ ነቲ ምዕባለታት ይከታተሎ ከም ዘሎ ብምግላጽ፣ ኣብታ ሃገር ሰላምን ርግኣትን ንምስፋን ሓላፍነታዊ ተርኡ ከም ዝጻወት ሓቢሩ ኣሎ። ህዝባዊት ሪፓብሊክ ቻይና ብወገና፣ ሶርያ ናብ ሰላምን ርግኣትን ተመሊሳ ክትርኢ ዘለዋ ተስፋ ገሊጻ። ድሕነት ሰላማውያን ሰባት ቀዳምነት ክወሃቦ ዝጸውዐ ኤውሮጳዊ ሕብረት ድማ፣ መስርሕ ዳግመ ህንጸት ሶርያ ዝተሓላለኸን ንነዊሕ ግዜ ክቕጽል ከም ዝኽእልን ኣሚቱ። ብኻልእ ወገን፣ እስራኤል ካብ ወተሃደራዊ ህላወ ናጻ ኣብ ዝኾነን ሕቡራት ሃገራት ኣብ ዝቆጻጸሮን ምስ ሶርያ ኣብ ዘዳውብ ከባቢ ሰራዊት ከም ዘዋፈረት ተቓሊሑ። እዚ ኣብ ሶርያ ኣጋጢሙ ዘሎ ሓድሽ ወተሃደራዊ ምዕባለታት ካብ 2011 ኣብታ ሃገር ንዝተኸስተ ኩሉ መዳያዊ ቅልውላው መሊሱ ከኽርሮ ከም ዝኽእል ተንተንቲ ይእምቱ። ኣብ ሶርያ ግዳማዊ ምትእትታው ብዘስዓቦ ንኣስታት 13 ዓመታት ዝቐጸለ ቅልውላው፣ ልዕሊ ፍርቂ ሚልዮን ሶርያውያን ክቕተሉ እንከለዉ፣ ሚልዮናት ኣብ ውሽጢ ዓዶምን ናብ ጎረባብቲ ሃገራትን ተመዛቢሎምን ተሰዲዶምን። ኣሜሪካ ኣብ ኤውሮጳን ኤስያን እተዋድዶ ኣጽዋር ብዓይነትን መጠንን ተዛይዶ ከም ዘላ ሩስያ ሓቢራ። ምምሕዳር ፕሬዚደንት ጆ ባይደን ኣብቲ ዞባታት ልዕሊ ፍጥነት ድምጺ ዝውንጨፍ ሚሳይላት ከይተረፈ ንምትካል ይሸባሸብ ከም ዘሎን እቲ መደብ ኣብ 2025 ክዛዘም ከም ዝኽእልን እዮም ሰብመዚ ጸጥታ ሩስያ ዝገልጹ ዘለዉ። እቲ ኣጽዋር ዝዋደደለን ሃገራት ጀርመን፣ ጃፓን፣ ኣውስትራልያ፣ ደቡብ ኮርያን ፊሊፒንስን ከም ዝርከበአን እቲ ሓበሬታ ኣፍሊጡ። ነቲ ወተሃደራዊ ምንቅስቓሳት ትከታተሎ ከም ዘላ እትገልጽ ሩስያ፣ ክመጽኣ ዝኽእል ስግኣት ንምምካትን ዞባዊ ጸጥታ ንምውሓስን ተመሳሳሊ ስጉምቲ ከም ትወስድ ኣጠንቂቓ። ኣሜሪካ ኣብ ጃፓን፣ ደቡብ ኮርያን ፊሊፒንስን ንዘሎ ወተሃደራዊ መደበራታ ከተስፍሖን ከተማዕብሎን ምዃና ኣብ ዝሓለፈ ቀረባ ኣዋርሕ ምግላጻ ዝዝከር እዩ። እቲ መደብ ምውዳድ ዝተራቐቐ ሚሳይላትን ጸረ ሚሳይላትን ከም ዘጠቓልል እውን ሰብ መዚ ምክልኻል ኣሜሪካ ሓቢሮም። እቲ ውጥን ንጸጥታ ዞባ ኤስያ ኣብ ሓደጋ ዘእቱ ምዃኑ እትገልጽ ህዝባዊት ሪፓብሊክ ቻይና ብወገና ብትሪ ክትቃወሞ ጸኒሓ እያ። እስራኤል ኣብ ልዕሊ ወሽመጥ ቃዛ ተካይዶ ዘላ ኣልማሚ ደብዳብ ከተቋርጾ ዝጽውዕ ናይ ተቃውሞ ሰልፊ ብ8 ታሕሳስ ኣብ ኣውስትራልያ ተኻይዱ። ኣሽሓት ሰልፈኛታት ኣብ ጎደናታት ከተማ ሲድኒ ብምውጻእ፣ እቲ ንሰላማውያን ሰባት ግዳይ ዝገብር ዘሎ ደብዳብ ብህጹጽ ደው ክብል ጸዊዖም። ብዘይካዚ፣ ኣሜሪካ ንእስራኤል ትገብሮ ዘላ ወተሃደራዊ ደገፍ ከተቋርጾ ተማሕጺኖም። ኣሜሪካ ንእስራኤል ኣብ ውሽጢ ሓደ ዓመት ጥራይ ኣስታት 25 ቢልዮን ዶላር ዝግመት ወተሃደራዊ ደገፍ ከም ዝለኣኸት ይፍለጥ። እዚ ከምዚ ኢሉ እንከሎ፣ እቲ ልዕሊ 44,000 ፍልስጤማውያን ቀቲሉ ዘሎ ደብዳብ ደው ክብል ዝጽውዕ ናይ ተቃውሞ ሰልፊ ብ8 ታሕሳስ ኣብ ፓኪስታን ተኻይዱ። ሰልፈኛታት ባይቶ ጸጥታ ሕቡራት ሃገራት ኣብ ልዕሊ እስራኤል ስጉምቲ ክወስድ ጸዊዖም። እስራኤል ኣብ ልዕሊ ወሽመጥ ቃዛ ዝጀመረቶ ደብዳብ ንኣህጉራዊ ጻውዒታት ዕሽሽ ብምባል ብዝሰፍሐ መልክዑ ትቕጽሎ ከም ዘላ ይፍለጥ። ምምሕዳር ፕሬዚደንት ጆ ባይደን ንዩክሬን ኣስታት 1 ቢልዮን ዶላር ዝዋግኡ ሓድሽ ወተሃደራዊ ደገፍ ክልእኽ ወሲኑ። እቲ ኣብ ዝተናውሐ ግዜ ዝለኣኽ ሚሳይላት ዘጠቓልል ደገፍ ዩክሬን ኣንጻር ሩስያ ኣብ እተካይዶ ኲናት ሓጋዚ ምዃኑ ቤት ጽሕፈት ምክልኻል ኣሜሪካ ፔንታጎን ሓቢሩ። ኣሜሪካ ተወሳኺ ደገፍ ከም ትልእኽ ትገልጽ ዘላ ሳልስቲ ድሕሪ እቲ ጸሓፊ ኪዳን ሰሜን ኣትላንቲክ ኔቶ ማርክ ሩት ኣባል ሃገራት ንዩክሬን ዝገብርኦ ዘለዋ ሓገዝ ኣኻሊ ከም ዘይኮነ ምግላጹ እዩ። ሚስተር ማርክ ሩት ዛጊት ተላኢኹ ዘሎ ወተሃደራዊ ደገፍ ንዩክሬን ከዋግኣ እምበር ከዕውታ ዝኽእል ከም ዘይኮነ ብምሕባር፣ ኩባንያታት ኔቶ መጠን መፍሪ ኣጽዋር ብዓይነትን መጠንን ክብ ከብላ ጸዊዑ። መራሒት ናይቲ ኪዳን ዝኾነት ኣሜሪካ፣ ነዊሕ ርሕቀት ዝውንጨፍ ሚሳይል ዝርከቦ ናይ ኣስታት 180 ቢልዮን ዶላር ወተሃደራዊ ደገፍ ናብ ዩክሬን ከም ዝለኣኸት ይፍለጥ። ይኹን እምበር፣ እቲ ደገፍ ንቕልውላው ዩክሬን መሊሱ ከም ዘኽርሮን ኣብ መንጎ ሩስያን ኔቶን ንዝጸንሐ ምትፍናን ከም ዘዕርጎን ጸብጻባት የረድኡ። ህዝባዊት ሪፓብሊክ ቻይናን ህንድን ኣብ መስርሕ ትግባረ ናይቲ ዶባዊ ዘይምቅዳው ንምፍታሕ ዝኸተምኦ ስምምዕ ዘትየን። ክልቲአን ሃገራት ዝሓለፈ ወርሒ ጥቅምቲ ኣብቲ ጉዳይ ከም ዝተሰማምዓን ሰራዊተን ካብቲ ኣከራኻሪ ከባቢታት ከም ዝሰሓባን ዝፍለጥ ኮይኑ፣ እዚ ኣብ ዝሓለፈ ሳልስቲ ኣብ ህንዲ ዝተኻየደ ዘተ ድማ መቐጸልትኡ ምዃኑ ኣፍሊጠን። ኣብዚ ሓድሽ ዝርርብ ቻይናን ህንድን ተወሳኺ ምትፍናን ካብ ዘስዕብ ንጥፈታት ክሕየባን ወተሃደራውን ጸጥታውን ምምኽኻር ከዛይዳን ምዃነን ሓቢረን። ቻይናን ህንድን ኣብ ወርሒ ሰነ ናይ 2020 ኣብ መንጎአን ድሕሪ ዝተኻየደ ዶባዊ ምትፍናን ዘሰዓቦ ግጭት 32 ዙርያታት ዝቐጸለ ዝርርብ ከም ዘካየዳ ጸብጻባት የረድኡ። ክልቲአን ሃገራት ልዕሊ 3500 ኪሎ ሜትር ዝዝርጋሕ ብግቡእ ዘይተሓንጸጸ ዶብ ከም ዘለወን ይፍለጥ። ዝኸበርኩም ተኸታተልትና፣ ነዚ ሰዓት ዝተዳለወ ዜና ንምዝዛም ኣርእስታቱ ከዘኻኽረኩም። ተምሃሮ ማእከል ትምህርትን ዳህሳስን ዝተዳለወ ዓውደ ትርኢት ዕዮ ዲጂታዊ ቴክኖሎጂ ተኸፊቱ። ኣብ ንኡስ ዞባ ዳህላክ ኣብ ባህላዊ ውርሻታት ዘተኮረ ዳህሳስን መጽናዕትን ተኻይዱ። ኣብ ንኡስ ዞባ ሃበሮ ኣብ ምዕቃብ ማይን ሓመድን ዝተሰርሐ ስራሕ ተሞጊሱ። ሶርያን ትካላታን ንምዕቃብ ናይ ኩሉ ሶርያዊ ምትሕብባርን ምርድዳእን እዋናዊ ተልእኾ ምዃኑ ተገሊጹ። ኣሜሪካ ኣብ ኤውሮጳን ኤስያን እተዋድዶ ኣጽዋር ብዓይነትን መጠንን ተዛይዶ ከም ዘላ ሩስያ ሓቢራ። እስራኤል ኣብ ወሽመጥ ጋዛ ተካይዶ ዘላ ደብዳብ ከተቋርጾ ዝጽውዕ ሰልፊ ኣብ ኣውስትራልያን ፓኪስታንን ተኻይዱ። ሓፈሻዊ ዜና ኣብዚ ተፈጺሙ። ምስ ተረፉ መደባት ኤሪ ቲቪ ክንገድፈኩም ብወገንና ደሓን ዋዕሉ።